ኣይትቸኩል፣ ኣይትቸኩል። እንታይ እዩ እዚ? እቲኦም ጉድ እኮ እዩ። ጽምዶ በርገር 65 ናቕፋ። ዝሓለፈ ይኣክለና። ሕጂ ኸ ናበይ ኣንፈትና? ናብ ሰላም። ዘይበኣስ የለን፣ ዘይዕረቕ ሕሱም ከም ዝበሃል፣ ዕርቂ መጺኡ ኣሎ፣ ሰላም መጺኡ ኣሎ። ወለድና ኩሉ ግዜ ሰላምን ፍቕርን ኩሉ ግዜ ይምነይዎ እዮም ማለት እዩ ንሳቶም። እቲ ህዝብታት እውን ተፋቒሩ ክነብር ቀዳምነት ካብ ኣፍሪቃ ዘድልዮ እዚ ክልተ ህዝቢ እዚ እዩ። ንሓመዱ ህዝባዊ ምንቅስቃስ እዩ፣ ናይ ኩሉ እዩ። ክንፈልዮ የብልናን፣ ክንንጽሎ የብልናን ምስ ዝኾነ ሲ። ኣብ ቃልሲ ልዕሊ ማንም ተኣማንነት እዩ። ኣብይ ኣሕመድ ከምኡ ስለ ዝብል ዘሎ ምስኡ ምስርሖም ኣይኮን። እቲ ዝዓበየ ስክፍታ እታ ድሒርካ ዘምጻኻያ። ኣይደቀስና። ቅድሚ ሕዚ ደቂስና ኢና ተሸዊድና። መራሕቲ ኣለውና እንዳበልና ደቂስና ኢና ነርና። ሕዚ ግን ኣይደቀስናን። ህዝቢ ተሲኡ ዘሎ። ቅድሚ ሕጂ ደቂስና ኢና ነርና፣ ሕጂ ግን ንመጸኩም ኢና ዘለና። ትምልሱና ዲኹም? ዘይትምልሱና እንድሕር ኮይንኩም ድማ ብግልፂ ህዝቢ ምዕራብ ትግራይ ንገርዎ፣ ንህዝቢ ትግራይ ይነገሮ። ሕዚ ኸ ወዲ ወረደ ኸ የኾነ ክድግሰሎም የኾነ ከብልዖም ከስትዮም ስልኩ ስዊች ኦፍ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ናብ ናይ ሎማዓንቲ ቪድዮ ቅድሚ ምስጋርና ደሓና ዶ ቀኒኹም? ከመይ ቀኒኻትኩም? ክብለኩም ይደሊ ማለት እዩ። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ። ምስ ቤተሰብኩም፣ ምስ ስራሕኩም፣ ኩሉ ምስ ወዲ ሰብ ኣብ ትገብርዎ ኣብዚ ዓለም እዚ ዘለዎ ማሕበራዊ ርክብ ብምሉእ ማለት እዩ፣ ሰላምን ፍቕርን ዓሲልኩም ክኸውን ከም ዝኽእል በዓል ምሉእን ተስፋን ግምትን እየ ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ሓደሽቲ ተኾይንኩም ነቲ ቻነል እዩ ሳብስክራይብ፣ ነባራት ተኾይንኩም ላይክ፣ ኮሜንት፣ ሼር ብምግባር ከምቶም ኣሕዋትኩም ሃናፂ ዝኾነ ርእይቶ ጸሓፉለይ። ናይ ሰርትዩብ እንታይ ኣፍሊጡካ እዩ ሃለውለው ትብል? ስቕ ኢልካ ሰልድኻ ዘይትእክብ ጥዑይ ሰልዲ ተኾይኑ ኢልኒ ማለት እዩ። ጥዑይ ሰልዲ ጸልእ የለን ምሽ? ናይ ሰርትዩብ give me, I will collect it. Give me. I'm overjoyed because of ቶም ሳብስክራይብ ትገብሩለይ ዘለኹም፣ ተተባብዑኒ ዘለኹም፣ ኣጆኻ ሽደን ነዚኣቶም ኣይትስማዖም ትብሉ እምበር ሓደ ሓዲኡ እኮ ማለት እዩ። ከምዚ ጌርካ ማለት እዩ። ብሞራለይ ኣታ ኣታ ኮይንካ ኢኻ ናይሰር ቲዩብ ናይሰር ናይስ ሹምካ ናይስ እዩ ናይሰር ናይስ ኩን ከም ስራሕኻ ማለት እዩ። እሺ ሓራይ መርየም ኑር ሕሴን መርየም ሓፍተይ ማለት እዩ። ኣይ ዕንዱ ትንተና መራሒ ዓለም ይግብኦ። ዕንዱ ትትንትን እንተሎ ማለት ከምዚ እዩ ማለት እዩ። ኣረ እንታይ ድዩ መሲለኪ ባዕልኺ እኮ ኢኺ ተሓቢኽኒ እምበር ማለት እዩ። መርየም ኑር ሕሴን ሓፍተይ የቐንየለይ ንርእይቶኺ ማለት እዩ። ብጣዕሚ ፍትሒ ንኹሉ። I will take my subscribe ነጽር መጀመርታ ኢለ ነጽር ስፋሕ ተዓወት ርድኢት ሓዝ ማለት እኮ እዩ። እምበር ሳብስክራይበርካ ከይትስሕት ኢለ ማለት እዩ። 50 መልሓስ እንቃዓታ እዩ ዝበሃል ግልብጥብጥ ንዓኻ ከፍትወካ ገለ ዝገብሮ ነገር የለን። ክእክብ እየ ተልካ it's a matter of choice bro ማለት እዩ። ኣነ ሳብስክራይብ ክገብሩ ደኣ እምበር ክወፁ ኣይኮንኩን ድሌተይ። ግን ክንወፅእ ኢና እንተኢሎም ሰባት ኣብዚ ጅሆ ክሕዞምን ብዘይኮነ ዘረባ ማለት እዩ ንዓኣቶም ካብ ሰማይ ማና ይመፅእ ኣሎ ኢለ ምዕራፍ 8 ኢልዋ ጆን ብላክ። ምዕራፍ 8 ሲ ማና ይመፅእ ኣሎ እንዳበልኩስ ክሕስዎም ኣይደልን እየ ማለት እዩ። እቲ ሓቂ ከም ዘላታ ኮፍ እያ ሽደን ሪኣክትስ ዋን ማለት። በቃ ክንገሮ ዝግባእ ክንገር እዩ ዘለዎ። ስለዚ ክብሪ ንዝግብኦ ክብሪ፣ ግብሪ ንዝግብኦ ግብሪ እንዳበልና ኢና ዓዓቐኑ ነትሕዞ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና። Welcome to Shidden Reacts One. እሞ እታ ቀዳመይቲ ቪድዮ ንስማዓያ እስኪ ክቡራትን ፍትዋትን ኣሕዋት። You don't know yourself. CIG ራያ፣ CIG ራያ፣ CIG ራያ፣ CIG ራያ፣ CIG፣ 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 CIG ራያ፣ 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 CIG ራያ፣ CIG ራያ። Oh my God, oh my God. መገዛ ዓድና ሽማ ኣባላሽዋታ። ብዝኾነ ግን ማለት እዩ CIG ራያ፣ እታ ራያ ትበሃል ቃልሲ እንኳዕ ኣጠቓለልካያ እቲ ሓወይ፣ ክቡርን ፍትውን ሓው ማለት እምበር እቲ ሽሙስ ርኢናልካ ኣለና ዋ። ብዝኾነ እሺ ተደምረናል በርገር ብጽምዶ በርገር ተኪኦማ ጉድ እኮ እዩ። ጽምዶ በርገር 65 ናቕፋ። ኣታ ግደፉ ግደፉ፣ ከምዚ እንዳገበርና እንዳቀለድና ክሳብ መዓዝ እዩ ማለት እዩ? እምበኣር በርገር ኮይና ማለት እዩ። ኖርማል በርገር፣ ላፒዝማ፣ ሃምበርገር፣ ቺዝ በርገር፣ ዳብል ቺዝ በርገር፣ ቧ በርገር ብበርገር ኣይሕመን ዘሎ እዚ ገዛ ማለት እዩ። ጽምዶ በርገር ሓዳሽ እያ። እንታይ እንታይ ከ እዩ ዘለዋ ማለት እዩ? ሰሊጥ ከም ዘሎ ፍሉጥ እዩ። ሰሊጥ ኣለዋ፣ ምክንያቱ ካባና ዝተወሰደ ሰሊጥ ክትህልዋ እያ። እሺ ዓሳ፣ ዓሳን ሰሊጥን ማለት እዩ። ገራሚት እያ እታ ቴስት ማለት እዩ። ተመቻትና ኣላ ክቡራትን ፍትዋትን ኣሕዋት። እሞ መን ኢኻ ክትጋብዘኒ ኢኻ? ብዝኾነ ከነኣን ቤት ቁርሲ እያ። ከነኣን ቤት ቁርሲ ጽምዶ በርገር ኣለኩም ብ65 ናቕፋ ዳይ። ሃየ ናይዛ ኩላ ኣድቨርት ግን ከነኣን ሰምዐኒ ኣለኻ ኢኻ ምሽ? ዝገብሮ ዘለኹ መወዓውዒ ትርኢ ኣለኻ እንዲ ሓቂ። ሓሙሽተ በርገር ኣለኒ ክመጽእ ከለኹ ኣነ። ኣይቸኩል፣ ኣይቸኩል። እንታይ እዩ እዚ? እንታይ እዩ እዚ? ኣለኻ እዚ? ወይ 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 ኣነሲ ወይ ኣነስ በቲ ሓሚመ ነበርኩ ከይከይድ ነበርኩ። ማያት ቀደስ። ወይ። እሺ፣ እዚ ጽምዶ እዚ ኣቦታትና ባሪኾም ዝሃቡና እምበር ጻዕዳ ቁቋይ ባሪኹ ኣይሃበናን እዩ። ጻዕዳ ቁቋይ፣ ቁቋይ። እሺ። ወለድና ብሩኻት ርእይዎ። ህዝቢ ብሎሚ ኻዳ ክብል ደልየ ዘለኹ፣ ዝሓለፈ ሓለፈ፣ ጸሓፍ ዝተረፈ እዩ። ዝሓለፈ ይኣኽለና። ሕጂ ኸ ናበይ ኣንፈትና? ናብ ሰላም። ሕጂ ኸ ናበይ ኣንፈትና? ናብ ለምለም። ሕጂ ኸ ናበይ ኣንፈትና? ናብ ህንጻ ይኹን ጸሎትና ወይ ከዓ ተስፋና። እዚኣ እንዳበልኩ ዘረባ ይዓጽው። ዓወት ንሓፋሽ። መን መን ዋና ዛላምበሳ ምምሕዳር፣ ከባቢ ናግዓ ድርደን ምምሕዳር፣ ኣዲስ ኣለም፣ ኣዲስ ተስፋ፣ ብዙሓት ጣብያታት ናይ ብሎምኻዳ ብትግራይ ምምሕዳር ዝመሓደራ እየን ኣብዚ መፅየን ዘለዋ። ነዚ ነገር እዚ ግን ኩለን ብሃንቀውታ ብዓብዪ ሓጎስ እየን ተቐቢለንኣ ዘለዋ እሞ ነዚ ሙሉእ ይኹን። ዘይበኣስ የለን፣ ዘይዕረቕ ሕሱም ከም ዝበሃል፣ ዕርቂ መፂኡ ኣሎ፣ ሰላም መፂኡ ኣሎ። ነዚ ሰላም እዚ፣ ነዚ ዕርቂ እዚ፣ ነዚ ምትሕውዋስ እዚ፣ ነዚ ሓድነት እዚ ኩልና ክንቃለሰሉን ካብ ዘለዎ ደረጃ ናብ ዝለዓለ ደረጃ ከጉላዕልዕ ከም ዘሎ ክንገብርን ናይ ኩልና ሓላፍነት እዩ። ስለዚ እንቋዕ ደስ በለና፣ እንቋዕ ደስ በለኩም፣ እንቋዕ ደሓን መጻኹም። በዚ ኣጋጣሚ እዚ መንግስትና ኸኣ ዓድኹም እዩ፣ ሃገርኩም እዩ ኤርትራ፣ ከም ድሌትኩም ተንቀሳቐሱ፣ ከም ድሌትኩም ሰላም ፍጠሩ፣ ከም ድሌትኩም ተሓጓጎሱ፣ ተሓዋወሱ፣ ዘለኩም ዝምድናን ሕውነትን ፍቕርን ቀጽልዎ ይብለና ስለ ዘሎ፣ ነዚኣ ነዕብያ። የቐንየለይ ዝተዋህበኒ ክብሪ። የቐንየልና ወለድና ማለት እዩ። ክቡራት እዮም ወለድና። ወለድና ኩሉ ግዜ ሰላምን ፍቕርን ኩሉ ግዜ ይምነይዎ እዮም ማለት እዩ። ንሳቶም ብሰላምን ብፍቕርን ክነብሩ እምበር ከምዚ ወሊዶም ከም ዘርኢ መሬት ፈቐዶ ዓለም ክብትኑ፣ ብስደት ደቆም ክቐትሉ ወይ ከዓ ኣብ መወዳእታ ድማ ማለት እዩ ንሕና እውን ክንጠሚ፣ ተጋሩ ክጠምዩ ዝብል ሓሳብ ኣብ ልቢ ወለዲ ኤርትራውያን፣ ኤርትራውያን ክጠምዩ ዝብል ኣብ ወለዲ ተጋሩ ትግርኛ ማለት እዩ ኣብዚ ብወገን ኢትዮጵያ ዘሎ የለን። ከምኡ ዝበሃል ወግዒ የለን። ነይሩ እውን ኣይፈልጥን። እቲ ሓሶት ዝሕሱ ሰብ ኣካል እዩ ማለት እዩ። ከምዚ ገይሩካ፣ ከምዚ ገይርካ እንዳበለ ዘዋድኦ። ሕጂ እቶም ሰባት ሓቢሮም ክበልዑ ክሰትዩ ይኽእሉ እዮም። እቲ ዋና ዝገርም እቶም መራሕቲ ሓቢሮም ክበልዑ ክሰትዩ ኣይክእሉን። ንምንታይ? እቲ ዝገበርዎ ይፈልጥዎ እዮም። ዋላ ሕጂ እውን ኣብቲ ጽምዶ ነቲ ህዝቢ እስኪ ነቀራርቦ ገለገለ ዝበሃል ነገራት ድሕር ደኣ እንተመፅኡ ኩሉ ክጽመድ ይደሊ እዩ ማለት እዩ። እታ ጽምዶ ሲ ናይ ፍቕሪ ትከውን ይደልያ እዩ። እንተታ ናይ ሓሶት ጽምዶ ግን ከምዚኣ ኢላ ብምትላል ተኮይና ሕጂ እውን ሒዝናያ ኢና ኔና ባይዘወይ። ማለት መኻልፍ ምእንታን ከይንኸውን ንሕማቕ እኳስ ተይተረዳእካ ትዕጅዎ ኢኻ፣ ንጽቡቑ ሲ ጽቡቕ ተኣፍ ዋላ ተኣፍ እቲ ቃል እንድሕር ጽቡቕ ኣውፂኡስ ንሕና ዕንቅፋት ምእንታን ከይንኸውን ብዝብል እዩ። ሓንቲ ነገር ምስኣ ምስ ትጅምር ከምቲ ናይ ቅድሚ ሕጂ ዝነበረ ሕልኽላኽ ገለገለ ዝበሃል ነቲ ህዝቢ ፈሊጥዎ እዩ ማለት እዩ። ግን ንሕና እንታይ እዩ ምንዮትና ከም መናእሰይ ተልኩም በቃ ብሩኽ ጽምዶ ክኾነልና በቃ ናይ ፍቕሪ ማለት እዩ። ዓጻዊ ከልካላይ ዘይብሉ ሲ ንዓ ሕለፍ እንታይ ኢኻ ደሊኻ ሰላማዊ መንገዲ ማለት እዩ። ወረቐት ተደልዩ እውን ወረቐቱ ርእዮ ክሓልፍ፣ ንሱ እውን ወረቐቱ ርእዩ ክሓልፍ ክኣቱ ክወፅእ ዝኽእለሉ መንገዲ እንድሕር ደኣ መፂኡ ንሕና ኩላህና ንምንዮ ኢና ማለት እዩ። እዚ ናይ ሰላም እዩ። ከምፅዎ ይኽእሉ ድዮም እቶም ሕጂ ዘለዎም መንግስታት? ዋ ንሕና ጠንቆልቲ ኣይኮንናን ማለት ወይ ከዓ ፈጠርቲ ኣይኮንናን፣ ቅድመ ብይን ወይ ከዓ ቀዳማይ ፍርዲ ክነቕምጠሎም የብልናን ብዝብል ኢና ንፅበ ዘለና ማለት እዩ። ብዙሓት ሰባት ሲ መርገፂኻ እንዶ ተዛረብ ኣብዚ ጽምዶ ወይ ቅበሎ ንበል ወይ ተይፈለጥካ ዶ ትቕበሎን ዘይትቕበሎን ዝበሃል ነገር ኣሎ እዩ። ክንፈልጦ እባ ንቐደም ክንፈልጦ ተካይዳ ንሕና ገሚትናዮ ኢና እሞ ከምቲ ንሕና ዝገመትናዮ ንስኻ እውን ገምት፣ እንታ ኣዴኻ ኮንካ ኣብኡ ዘይትግምት ክትብሉና ኣይትኽእሉን ኢኹም ማለት እዩ። ክግምት ኣነ እውን ናይ ባዕለይ ግምት ኣለኒ፣ ንስኹም ናይ ባዕልኹም ግምት ኣለኩም። እቲ ናተይ ግምት፣ እቲ ናተይ ቅድመ ግምት ከዓ እንታይ እዩ ዝብል ማለት እዩ፣ ንሕና ንለውጢ ማለት ደለይቲ ለውጢ ብምዃን ለውጢ ብምጽባይ ለውጢ ክነምጽእ ንኽእል ኢና። እሞ ከዓ ንሕና እቲ ሕጂ ሓድሽ ዘሎ ወለዶ ፍቕሪ ነንባዕልኻ ምስ እከለ ትዛረብ ኢኻ፣ ነውሪ እዩ፣ ምስ እከለ ክተፍቅር የብላን፣ ኤርትራዊ ክትሓቁፍ የብላን ገለገለ እንዳበለ እሞ ተጻሚድና ኢሉካ ምስኡ ተጸቢኻ ዝኹለይ ማለት እዩ። ዘተሓሳስባ እዚ ሒዝና ንክልወጥ እዩ ዘለዎ ተተሓሳስባ ርግዕ ኢልና ከምቶም ወለድና እዚኣቶም ማለት እዩ። ትዕግስቲ ረእይዎ፣ ሱቕ ኢልካ ተጸቢኻ እዩ። ንሳቶም እኮ ክንደይ ነገር ኮይኖም እዮም ልዕሌና ኣብቲ መሬት ስለ ዝነብሩ ማለት እዩ። ብጉርብትና ንሕና ንቀርብ፣ ንስኹም እቲ ክልል ትግራይ ዝበሃል ንዓና ቀርበና፣ እቲ ሃገር ኤርትራ ዝበሃል ከዓ መዳውብትኹም ዝሰፍሐ ክፋል መሬት ኤርትራ ምስ ክልል ትግራይ እዩ ዝዳወብ። እቲ ህዝብታት እውን ተፋቒሩ ክነብር ቀዳምነት ካብ ኣፍሪቃ ዘድልዮ እዚ ክልተ ህዝቢ እዚ እዩ። ስለኸምኡ ኢና ክንፃላእ ከለና ጨካናት፣ ክንዕረቕ ከለና ሕያወት ንኸውን። ስለዚ እስኻ ንህዝብኻ ሰላም በል፣ ንሕና ንህዝብና ሰላም ንብል። ሓደ መዓልቲ ወይ ኣብ ዓዲግራት ወይ ኣብ ሰንዓፈ ንራኸብ ንኸውን። ኣነ ንስኻን ብውልቂ ማለት እዩ። ሻሂ ንሰቲ፣ ዘሕድረኒ የሕድረካ፣ ወይ ኣብ ፅቡቕ ናተይ ይዕድመካ፣ ኣብ ፅቡቕ ናትካ ትዕድመኒ። ሓደ መዓልቲ ይመፅእ ክኸውን፣ ዘክራ ኢኻ እዚኣ። ቴንክ ዩ። እንኳዕ እዚ ረኣና እምበር ኣይቀርን። እንኳዕ እዚ ረኣና፣ ኣብዚ እንኳዕ በፃሕና። ሓራይ። እንኳዕ ኣብዚ በጻሕና፣ እንኳዕ እዚ ረኣና፣ እንኳዕ ናብዚ ሙሉእ ሰላም ይግበረልና እዩ ዝብል። እቲ የዋህ ህዝቢ ከምዚ ዝቕበሎ ዘሎ ማለት እዩ። ኣብዚ ብርኩታ ኣላታ እያ፣ ነታ ብርኩታ እምነ ኣላታ እንድሕር ኮይኑ፣ እታ ነገር ግን ነታ ከምዚኣ ጌርኩም ተምጽዋ ዘለኹም ሰባት ማለት እዩ፣ መሸንቆቕኹም ተጽውዉ ዘለኹም ክንነግረኩም ካብ መጀመርቱ ኢልና ኢና። ሰላም ነምጽእ ኣለና ኢልና ኢልኩም ነቲ ህዝቢ። ሕጂ እውን ካልኣይ ነገር መወዳእታኹም ይኸውን። ንሕና ሰላም ንዓና ማለት እዩ፣ ዋላ ብሕማቕ ሕሰብዎ ንስኻትኩም፣ ፈጣሪ እንተኢልዎ ማለት እዩ፣ ብጽቡቕ ክምሰለልና ይኽእል። ምኽንያቱ ሃንቀውታን ሃረርታን ናይቲ ልቢ ናይቲ ህዝቢ ኣይደልን ፈጣሪ ኣይብልን እየ ኣነ። ኣብዚ ውሽጢ እዚ ጉርሕን ሽርሕን ኣለኩም ኣለና እዩ፣ ከምኡ ኢና ለዋዊስና ክንመጽእ ኢና ገለ ዝብል ከዓ ንጽበዮ ኢና ንኸውን እዩ ናተይ ኣገላልጻ ማለት እዩ። ኣንጻር ሰላም ኣይጉስጎስዎ ናብ መሬት ኮይንካ ጽቡቕ እዩ። ጥዑም እዝጊ ጣዕመ፣ ብዙሓት ለምቀነ ማለት እዩ። እዚኣ ግንባረይ ከብየ እንዳበለ እውን ብቐዳማይ ሰሚዕና ነርና ኢና። ደረቕ እዩ፣ ደረቕ ጽቡቕ ከምዚ ዝኣመሰለ ሰብስ ገለ ይብሉ ማለት እዩ። ገለገሊኦም ከዓ ንባዕሉ ዘይተዓወተ እንታይ እዩ ዝብለና ዘሎ ገለ ዝብሉ ኣለዉ እንድዮም። እስኪ ንስማዓዮ እቲ ዘረባ። ብዝኾነ ንኹሉ ምስማዕ ጽቡቕ እዩ ነቶም መናእሰይ። ንሓመዱ ህዝባዊ ምንቅስቃስ እዩ፣ ናይ ኩሉ እዩ። እዚ ሰፊሕ ምንቅስቃስ እዚ ከምቲ ዝበልናዮ ናብ ሓደ ቅርፂ ክሕዘሉ ዝኽእል ዋዕላ ኣትዩ ከምቲ ናይ ኩልና መንፈስ ሒዙ ዝጀመረ ከምኡ ኮይኑ ሓያል ርእሲ ኩናት ፈጢሩ ቃልሲ ኣብ ዓዲ ከእቱ ደኣ እምበር ኢድና እንዳተወጣወጥና እዝን እትን እናተባሃልና ንብርጌድ ንሓመዱ ካብ ስምረት ተፈሊኻዮ፣ ካብ ሓድነት ኤርትራውያን ንፍትሒ እንተፈሊኻዮ፣ ካብ ይኣክል ተፈሊኻዮ፣ ካብ ናይ እስራኤል ተቓለስቲ ዋጋ ዝኸፈሉ እንተፈሊኻዮ፣ ካብ ትግራይ ኮይኖም መዓት ሽግር ንክንደይ ዓመታት ዝረኸቡ፣ ኣብዚ 2 ዓመት ዝነበረ ኩናት ካብ ክንደይ ብሱልን ጥረን ዝወፁ እንድሕር ፈሊኻዮ፣ እንታይ ሒዝካ ኢኻ ክትተርፍ? እንታይ ሒዝካ ኢኻ ክትተርፍ? እንታይ ሒዝካ ኢኻ ክትተርፍ ዝብል እዩ። እንታይ ሒዝካ ኢኻ ክትተርፍ ማለት ክንፈልዮ የብልናን፣ ክንንጽሎ የብልናን። ምስ ዝኾነ ሲ ናይ ግድን ክተሓዝ ዘለዎ ብርጌድ ንሓመዱ ዝበሃል ውዳበ እዩ ዝብለና ማለት እዩ። ኣነ ግን ከም ዝመስለኒ ብርጌድ ንሓመዱ ክምስረት እንተሎ እወ ህዝባዊ ማዕበል እዩ ዝብል ሹም ኩላህና ንፈልጦ እዩ። ህዝባዊ ማዕበል ማለት ዝኾነ ይኹን ማዕበል ሲ ማዕበል እንድዩ። ካብ የማነ ጸጋም ጉሒፉ ጓሓሒፉ ሓመድ ሒዝዎ ልክዕ ከም ዝኣቱ ንሱ እውን ጉሒፉ ጓሓሒፉ ዘይነጸሩ ዕላማኦም ዋላ ይነጽር ብዘየገድስ ግን ኣንጻር ምንቅስቃስ መንግስቲ ሻዕብያ ንኸይድና ዝብሉ ማለት እዩ፣ ኣንጻር ህግደፍ ክንቀሳቀስ ኢና ዝብሉ ኣካላት ብምልኦም ፍትሒ እንደሊ ኢና ዝብሉስ ከሳትፍ ይኽእል እዩ ብዝብል እዩ እቲ ሽም ወፂዎ ነይሩ ማለት ህዝባዊ ማዕበል ገለገለ ዝብል ማለት እዩ። ኣብ መወዳእቱ ግን ሕጂ ጭውያታት እዮም ዝመስሉ። ንኣብነት ክሪኦም ከለኹ ሓደ ሓደ ውድባት ናብ ስምረት ተጸግዕዎ፣ ናብ ይኣክል ኣጸግዓዮ፣ ናብ ብራይት ፊውቸር ኣጸግዓዮ ገለ ክትብል ከለኻ ግን እንታይ ኢኻ ትገብር ኣለኻ? ትጨዊ ኢኻ ዘለኻ ነቲ ናይ መንእሰይ ቃልሲ ማለት እዩ። ንስኻ ከም ዝኾነ ሓሳብ ዲዛይን ነይሩካ፣ እቲ ሓሳብካ ትኽክል ተነይሩ ምናልባት ምስኡ ይኸይድ ተነይሩ ንስኻ ኢኻ ናብኡ ትጽንበር እምበር ንዑ ኣይኮንካ ናብቲ ናትካ ተምጽኦ ማለት እዩ። ንስኻ ናብኡ ተጸንበር ሓቂ ኢልካ ትኣምን እንድሕር ደኣ ኮይንካ። ተዘይኮይኑ ግን ዝኾነ ውዳበ ኣለኒ እዩ፣ በዚ ውዳበ በቲ ውዳበ ገይረ እውን ይቃለስ እየ፣ ኣብዚ እውን ኣባል እየ፣ ነዚ እውን ይመርሕ እየ፣ ኣብዚ እውን ኣቦ ወንበር እየ፣ ኣብቲ እውን ከዓ ሹም ኣለኒ፣ ንሱ ኩሉ እየ ዝደልዮ ዝብል ኣካይዳ ናይ ሕማቓት እዩ። ኣይንተንክፍ። ክቃለስ እየ ክገብር እየ ንዝበለ ሰብ፣ በጃ ክኸውን እየ ዓቕሚ ክገብር ንዝበለ ሰብ ኣይንዓንቅፍ። ንመሪሕና ንስልጣን ኣይኮናን ንመስል ዘለና። ግን እቲ ናይ ብሓቂ ስምዒትን ወንን ናይ ቃልሲ ዘለዎ ሰብ ኣነ ክመርሓኒ፣ ምክንያቱ እምነት ስለ ዘሎ። ጸላኢኻ ክመርሓካ እውን ይኽእል ሓደ ሓደ ግዜ። ከም በዓል ወዲ ባሻይ ኣይኮናን። በዓል ወዲ ባሻይ እኮ ካብ እስራኤል ከይተረፈ እዮም ክቃለሱ ንኢትዮጵያ ከይዶም። መጨረሻ ግን ኣሕዋትና ቁማር ኣቢሎምና እንዳ ህግደፍ ኮይኖም እንታይ ይገብሩ ኣለዉ ንሪኦም ኣለና። ኣብ ቃልሲ ልዕሊ ማንም ተኣማንነት እዩ። ውድባት ተፍርስ ተነይርካ እንታይ እዩ መጽናዕቲ ክግበር ኣሎ? ኣብ ምፍራስ ውድባት ዝነበረካ ታራ እንታይ እዩ? ሕጂ ብዙሓት ተዋሳእቲ ናይ ቃልሲ ኮይኖም ዘለዉ ኣብ ውድባት ዝነበሩ ሰባት እዮም። እንድሕር ንዓይ ሓቲትካኒ ኮይንካ ማለት እዩ። ሓራይ። ሓንቲ ነገር ማለት እዩ፣ ዘይገብራ እንድሕር ደኣ ኮይኑ ብዋጋ ልእላውነት ናይ ኤርትራ ሲ ኣይጣላዕን እዩ። ኩሉ እቲ ተቓላሳይ ከኣ ከምኡ ኢለ እየ ዝኣምን ማለት እዩ። ሕጂ እዚ ተመስሪቱ ዘሎ፣ of course፣ እቲ ከምቲ ጠቐሶ ዝጸናሕኩ ማለት እዩ፣ ሕቶታት ክህሉ ይኽእል እዩ፣ ናይ ህዝቢ ይርድኣኒ እዩ። ግን ከኣኒ መግለጺ ወፂኣ፣ I don't know፣ ቅድሚ ሰሙን ድያ ገለ መለ እያ ማለት እዩ። ሕጂ ከምዚ ቆልዓ ምውላድ ማለት እዩ። እሺ፣ ቆልዓ ምስ ወለደስ ክንፋሓኹ ኣለዎ፣ ንእሽተይ ጡጥ ክብል ኣለዎ፣ ብዙሕ ስራሓት ኣሎ። I think፣ ብዙሕ ብሕጂ ክንሪኦ ዘለና ነገር ዘሎ ኮይኑ ይስምዓኒ፣ ኣብ ክንዲ ናብ፣ ምሻለካ፣ ናብ መደምደምታ ምእታውና። ንዓይ actually እቲ ዝዓበየ ስክፍታ ዝፈጥረለይ ክገርመካ፣ ናይ ኣብይ ኣሕመድ ተዛሪቡ፣ ወይ ከዓ ኣብይ ኣሕመድ ከምኡ ስለ ዝብል ዘሎ ምስኡ ምስርሖም ኣይኮን። እቲ ዝዓበየ ስክፍታ እታ ድሒርካ ዘምጻኻያ። እዚ ኣብ ሰዓት ዘሎ ምምቕቓል። That's my concern። እዚ ሕጂ ኣብ መንጎ እዞም ግንባር ኢሎም መስሪቶም ዘሎ ኣባል ብርጌድ ንሓመዱ፣ ከምኡ ከዓ ግሎባል ብርጌድ ንሓመዱ ዘሎ ዘይምርዳእ ንዓይ ከም ተቓላሳይ እታ ዝዓበየት ኮንሰርነይ እዚኣ እያ። ምኽንያቱ ንሕና እንድሕር ደኣ ተመቓቒልና እቲ ቃልሲ ክዕወት ኣይክእልን እዩ ወይ ከዓ ኣድማዕነት ክህልወካ ኣይክእልን እዩ። ጽቡቕ እዩ እቲ ሓሳብ ማለት እዩ። እስኪ ናብዛ ሓፍተይ፣ ዓባይ ሓፍተይ ንበላ ወይ ሓፍተይ መሓዛይ ንበላ ማለት እዩ። ብሓፂሩ ትኸውን እያ ኩሉ። ናብዚኣ ትዛረቦ ዘላ ትኽክለኛ ዝኾነ ቃል ንስማዓዮ እሞ ርእይቶና ክንህብ ኢና። ኣብቲ መወዳእታ ኣብታ ቅድም ኢላ ዝነበረት ርእይቶ ግን ዘንባዕባዕ እዩ ዝረአ ዘሎ ብሓፂሩ። በዓል ሄኖክ ተኽለ ይኹን በዓል ሜሮን፣ ሜሮን እስኳ ምንታይ ነይሩ ኮይኑ ዝተረፉ እውን ብምልኦም ዘንባዕባዕ እዩ ዘለዎ። እቲ ዘንባዕባዕ ኸ እንታይ እዩ? ናይ ፈራሕ ኣተሓሕዛ እንድዩ። ናይ ፈራሕ ኣተሓሕዛ እየ ዝርኢ ዘለኹ ካብ ኩሉ ማለት እዩ። እንድሕር ደኣ ነቲ ቃልሲ ዝቃለስ ኮይኑ ንደግፎ ትብል ግን ናይ ሰልጠነ ሓሳብ ትኽክለኛ እያ። ትኽክለኛ ንዝቃለስ ንደግፎ እያ በቃ እታ ዘረባ። ተዘይኮይኑ ግን ንግደፎ። ክልተ እየን እተን መማረፂ ባይናሪ። ንሕና ናይ ማንም ደጋፊ ኣይኮና፣ ናይ ማንም ቲፎዞ ኣይኮና። ንሕና ዓድና ኢና ንብል ዘለና። መረበትና ናፊቕና ኢና ንብል ዘለና። እተን ዝነበራ ቆርቆሮታት ትማሊ ብቕድሚ ትማሊ እንዳተደወለ ይንገረና ኣሎ። እተን ዝነበራ መሳምራት ኣብ ኣኳ ከይፀንሓስ ይመፁ ኣለዉ ዘይኮነ ስሩዕ ኢንፎርሜሽን እንዳተወረየ ይመፁ ኣለዉ እንዳተባሃለ ከዓ ይግዕዛ ኣለዋ። ንስኹም ኣብ ፅሙቕ ገዛኹም ስለ ዝደቀስኩም፣ ኣብ ፉቕኩም ስለ ዝደቀስኩም ሲ እቲ ህዝቢ ኣብ ምንታይ ደቂሱ ኣሎ ባ ወሪድኩም ባ ርእይዎ ብዓይንኹም ዕሪኹም ብስሩ። እስካብታ ንኸደላ እስኪ ወሪድኩም ዘይትጉብንይዎ እቲ ሰብ እንታይ ድዩ? ትማሊ ተመዛቢሉ ተመፀ እኮ ካብ ኢዱ ዘለዎ እኮ እዩ መንጢሉ ዝህብ ነይሩ። ተመዛቢለ መፅአ እሞ ንፅባሕ እኳ ዘይብል ነይሩ እዚ ህዝቢ እዚ። ኣብ ሕማቕ እየ ዘለኹ እሞ ንፅባሕ እኳ ዘይብል፣ ሕጂ እውን ኣውፅእ ተባሂሉስ ካብታ 9 ኪሎ እኮ ከውፅእ እዩ። ኣይገድፍን እዚ ህዝቢ እዚ። የዋህ እዩ። ሓቢርካ ምብላዕ፣ ሓቢርካ ምስታይ እዩ ዝፈልጥ። ገዛ ዓፂኻ ምብላዕ ኣይፈልጥን እዩ። ስለዚ ሕዚ እውን እስካብታ ንኸድ ድረስ ከይትድቅሱ። ሕጂ ተላዒልና ኢና። ኣይደቀስና። ቅድሚ ሕዚ ደቂስና ኢና ተሸዊድና። መራሕቲ ኣለውና እንዳበልና ደቂስና ኢና ነርና። ሕዚ ግን ኣይደቀስናን። ህዝቢ ተሲኡ ዘሎ። ሓራይ። ሕጂ ቅድሚ ሕጂ ደቂስና ኢና ነርና። ሕጂ ግን ንመፀኩም ኢና ዘለና። ደቂስኩም ድሕር ኣሊኹም ደቂስኩም ክትተርፉ ኢኹም ዝብል እዩ ማለት እዩ። ናይዚ ህዝቢ መረረት ላዕሊ ምስ በፅሐ ባዕሉ ከም ሓዊ ክልብልበካ እዩ። እንታይ ኣይክእልን እየ እንተኢልካ እውን ድሓራይ ኣይክእልን ኢልካ ንቐደም ክትፀንሕ እምበር ከምቲ ምጭብርባራት ዝበሃል ነገር ክቕፅል ኣይክእልን እዩ እንዳበልና ፀኒሕና እንዲና። እቲ ክኸውን ዝግብኦ ማለት ህዝባዊ ማዕበል ዝበሃል ከምዚ እዩ። እቲ መንእሰይ እውን ክሳብ ሕጂ እንዳተገፍዐ እንዳተደብደበ በቃ ካብዚ እንዳሃደመ ማለት እዩ። ብዝተፈላለዩ መንገድታት በቃ ካብ ዓዲ እንዳወፀ ኣብ ካሊእ ዓዲ እንዳኸደ ብዝተፈላለዩ መንገድታት ሓራ መሬት ዶ ገለለ ይቃለሱ ኣሎ። ለውጢ ክመፅእ ይኽእል እዩ ማለት ክሰምዑና ይኽእሉ እዮም ዝብል እዩ። ትሰምዕ ትሰምዕ ኣይሰምዕን እየ እንተኢልካ ዓር ንብለክን ክር ንብለክን እንታይ ኣቢኽን ንነብሪ ንህበክን እዩ ዝበሃል። ኣየናይ ነብሪ ምዃኑ ኣይፍለጥን፣ ግን ንነብሪ እዮም ክህብኹም። ርግፀኛ እየ መራሕቲ እንድሕር እዚኣ ዘይትቕበልዋ ኮይንኩም፣ ብፍላይ ምኽሪ ህዝቢ፣ ስምዕታ ህዝቢ፣ እንታይ እዩ ዝብል ዘሎ ህዝቢ፣ ድልየቱ፣ መንእሰይ እንታይ እዩ፣ እንታይ እዩ ዝጠልብ ዘሎ ተዘይሰሚዕኹም፣ ሓያል ዓለም እየ ኣነ ኮንትሮል ክገብር እየ ትብል ዘላ ኣሜሪካ ንባዕሉ ትርእይዋ ኣለኹም ኢኹም። ትራዮት ናብ ምንታይ የብፅሓ ከም ዘሎ ማለት እዩ። ስለዚ ኢንተርናል ዝኾነ ዲስማንትሊንግ ወይ ከዓ ውሽጢ ሕውስውስ ዘብለካ ስምዒት ምእንታን ከይመፅእ መጀመርታ ሕቶታት ህዝቢ ምምላስ እዩ። ዋላ ሓሙሽተ መናእሰይ ይኹኑ ሕቶኹም እንታይ እዩ ማለት ሓሙሽተ ምዃኖም ኣይኮነን፣ እቲ ዘእከቦም ሓሳብ እዩ እቲ ዝሓየለ። ንምንታይ ኢኹም ተኣኪብኩም ዘለኹም? እንታይ ኮይንኩም ኢኹም? እንታይ ክንሕግዘኩም ንኽእል ብዝብል እዩ። ተዘይኮይኑ እዚኦም እኮ ከምዚ እኮ እዮም ብግሩፕ፣ እቶም ህዝቢ እዚኦም ከምዚ እዮም ዘለዉ፣ እቶም እዚኦም እኮ ካድረታት እዮም ወፂኦም ዘለዉ፣ እዚኦም መናእሰይ ዘይኮኑ፣ እዚኣ ልምዓት ጉጅለ ስለ ዝኾነት ገለ እንዳበልካ ፈቐዶ ማህጣ ምምንጣል እኳ ግዜ ረኺብኩምስ ሕቶ ህዝቢ ኣብ ምምላስ ግዜ ተሲኢንኩም ትሰምዑ ኣለኹም ኢኹም። ኣይትሰምዑን ኣይብልን እየ። መወዳእቱ ግን እቲ ህዝቢ ባዕሉ ዋላ ማለት እዩ ረጋጊፅኩም እውን ክጥሕሰኩም ይኽእል እዩ። ትምልሱና ዲኹም? ዘይትምልሱና እንድሕር ኮይንኩም ድማ ብግልፂ ህዝቢ ምዕራብ ትግራይ ንገርዎ፣ ንህዝቢ ትግራይ ይነገሮ። ምሽጥር እዩ፣ ብምሽጥር ተታሒዙ ኣሎ፣ ንዘራረብ ኣለና ዝበሃል ነገር እዚ ከብቅዕ እኒኦ። ሰብ እናሞተ ምሽጥር ኣይበሃልን። ዝጠለመ ኣካል መን እዩ ዝብል ነገር ብግልፂ ክትነግሩና ኢና መፂና። ተጠሊምና እንድሕር ኮይና። እታ ናይ ምምላስ ዓቕሚ እንድሕር ዘይብልኩም ድማ ክሻው እታ ናሃና እያ ትብልዋ ቦታ መጓዓዝያ ሃቡና። ከም 77 ብእግርና ክንኣቱ ከቢድ ኢሉ ኣና። እዚ ኩሉ መጓዓዝያ ኣብ ትግራይ እናሃለዋ ብእግርና ክንጓዓዝ ኣይንኽእልን። ብሱር ግን ኣዝየ ንኻርም ኢና ንሕና። ንምንታይ? ላሞትና ሞት ኣይንፈርሕ። ላሞትካ ዶ ሞት ይፍራሕ እዩ? ከመይ ጌርካ ትፈርሕ? ኣብዚ ክንኸርም መሊስና ኢድና ዓፂፍና፣ እግርና ዓፂፍና ናብ ሓደጋ ክንወድቕ ኣይንኽእልን። ተነኣሰ ተነኣሰ ለኣና ዝሕግዙና ደቅና ኣብ ግንባር ኣለዉ። ኹናት ከነለዓዕል ደሊና ኣይኮነን። እቲ ኹናት መሪር ምዃኑ ንፈልጦ ኢና። ይኹን እምበር ግን መማረፂ የብልናን። እዞም ኣነ እንታይ ሓደ ግዜ እንታይ እስኪ ኢለዋ፣ እዞም ጀነራላት ተመዛበልቲ ድዮምስ ገዛ እኒአዎም ኢለ። እኒአዎም እምባ ገዛ ሓዳር እሞ ገዞም ኣይበልዑ ድዮም? እንታይ እዩ እዚ ወትራዊ ፋሽጋ? እንታይ እዩ እዚ? ሕዚ ኸ ወዲ ወረደ ኸ የኾነ ክድግሰሎም የኾነ ከብልዖም ከስትዮም ስልኩ ስዊች ኦፍ። ዕንኮች። ከም ዝዓርኩ ኩዳምፕ ዝገበረ ገለ መንእሰይሲ ጀስት በቃ ስልኩ ዓፃፂስ ኮፍ ኢሉ እያ ትብለና። ኣረ ቀልዲ ጓራያ በቃ ኮሚክ ዝኾነ ተመችኽና ኣለኹ። ኮሜዲ፣ ኮሜዲ፣ እሺ። ሕረር ካብኡ ለለ ቂም እኒአዎ፣ ቂም። እሺ። ቂም ልሊ ደብረፅዮን ቀደም ንሳቶም ሰብ ስልጣን ኮይኖም ሰብ መዓርግ ኮይኖም ዝበደልዎ በደል ኣብዛ ኩርምቲ እዩ ሒዝዋ ናይ ወዲ ወረደ። ሕዚ ኢንፎርሜሽን ትበሃል የላ፣ ሻሂ ቡና የላ። ዋ ጌታቸው እኮ ምስኪን እኮ እዩ። ፃው እስቲ እኮ እዮም ጃኬት ሒዞም ዝኸዱ ነይሮም። ኣታይ ላብ ገዝኡ ይኸዱ፣ በቃ ምስኡ ላዋግዕዎ ይውዕሉ። ፃባ የስትዮም፣ ቆሪርና እዛ ጃኬት ንወስዳ ዶ ይብልዎ፣ ውሰዱ። እምበኣርከስ ክቡራትን ፍትዋትን ተኸታተልቲ መደብና፣ ነዛ ናይ ሎማዓንቲ ቪድዮ ብኸምዚ ርኢኹም ኣለኹም ማለት እዩ። መወዳእታ ስሒቕና ዛዚምናያ ኣለና። ግን እንተኾነ ሰሓቕ ጥራሕ ኣይኮነን ነይርዋ፣ ኩሉ ነገር ፍረ ቁም ነገር ዘለዋ እያ እታ ቪድዮ። ንስኻትኩም እውን ሰሚዕኹም ናይ ባዕልኻትኩም ዝኾነ ሓደ ሓደ ምኽርታት ማለት እዩ ድርብይ እንዳበልኩም በቲ ርእይቶ መልክዕ ክትከዱ ኢና ንላቦ። ነዚ ይመስል ነይሩ። ልዋም ቀነ ክኾነልኩም እየ ዝምነ። ጸጽብቑ የስምዓና። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።